ሰላም መርሓባ ከመይ ትህሉ ማሕበረሰብ ብዚ ቻነል ዕዙዝ ሰላምታይ ተቐበሉ። መጀመርያ ቅድሚ እቲ ኣዳልየልኩም ዘለኹ ትዋሕ ዘብል ሰሓቕ በል ዘምፀካ ዘረባታት ናይ ደቃይቕ ፅንሖትና ድማ ምስቲ ሰሓቓትን ተረካቢ ዘረባታትን ናይ ፕሬዝደንት ዚምባብዌ ዝነበረ ነፍሱ ይምሓር ናይ ሮበርት ሙጋቤ ክኸውን እዩ። እቲ ካብ 95 ዓመታቱ 37 ዓመታት ኣብ ፕሬዝደንትነት ዝፀንሐ ሮበርት ሙጋቤ ካብ ዝሓለፈ ወርሒ 4 ኣትሒዙ ኣብ ሲንጋፖር ኣብ ዝነበረሉ እዋን እውን ነቶም ነርሳት ሰሓቕ ትዋሕ የብሎም ከም ዝነበረ እዩ ዝግለጽ ዘሎ። ስሙ እንክለዓል ሰባት ብዛዕባ ፖለቲካዊ መርገፂኡ ዝተፈላለየ ርእቶ ክህልዎም ባህርያዊ እዩ። እንተቲ ኣብቲ ተረካብ ዘረባታቱ ንሰሓቑን መፂኻ ግን ንድሕሪት ዝብል ሰብ የለን። ፈታዊኡን ጸላኢኡን ብሰሓቕ ትዋሕ ዘብል ዝነበረ ሰብ እዩ። እሱ ፕሬዝደንት እንተዘይከውን ናይ ዓለምና ህቡብ ኮሜድያን ክኸውን ይኽእል ከም ዝነበረ እውን ይእመነሉ። ግን እዚ ኮይኑ እውን ኣብ ፕሬዝደንትነቱ ወይ ከዓ ብሓፈሻ ኣብ ሂወቱ ከዓ ሓደ ሕጉስ ሰሓቃይ ተፃዋታይ ሰብ ምንባሩ እዩ ዝንገረሉ። ነፍሲ ይምሓር እሞ ሕጂ እስከ እዛ ሓፍተይ ሰብኣይ እንተ ደኣ ካብ መዓሙቕ ልበይ ዝፈልፈለ ፍቕራዊ ሰላምታ ይብፃሕኪ ኢልኪ ጥንቅቕ ዳዕበሊ። መጀመርያ ክትሓትዮ ዘለካ ሕቶ ኣብቲ መዓሙቕ ልብኻሲ መን እያ ዘላ ኢልኪ እዩ። ካልእ ከዓ ካብ ናይ ሮበርት ሙጋቤ ዕላላት ማለት እዩ እንታይ ይብል? ኣትጓል ላፕቶፕ ዘለዎ ወዲ ንፍቕሪ ኣይተሓዚ እቲ ኸመይሲ ሓቂፍክ ኸማን ጥቓ ሲነማታት ተወዛ ይብልኒ። ረስዕዮ ካልእ ካብ ኣዝየን ህቡባት ጆክ ናይ ሙጋቤ ደቂ ኣንስትዮ ስጋብ መድሓኒት ናይ ኤድስ ዝርከብ ንፀታዊ ርክብ ተንከስ ኣይንብልኒ ኢና ኢለን እንተዝእድማ ሄይ ፈውሲ ናይ ኤድስ ኣብ ውሽጢ 30 መዓልቲ ምስ ተረኸበ እመኑኒ። እዛ ሓፍተይ ከምታ ናይ ሰብኣይ ክስሪ ክትሓፅቢ ከለኺ ምስ ፈታተሽኪ ሰልዲ ምስ ረኸብኪ እሞ ከይነገርክዮ ጥርቅም ትብልያ ከምኣ ከዓኒ ኮንዶም ተረኺብኪ ስቕ ከኣልያ እንተገደደ ብኮንዶም እዩ ዘይሮ ዘሎ። እንታይ ኢኹም ሓንቲ ፅቡቕቲ ጓል ስእሊ ኣብ ፌስቡክ ምስ ጠቃዕት ዋው ትብሉ ከም ኣምቡላንስ እንተፈቲኻያ ከይድካ ምሕታት እዩ። ኣንተ ሓፍተይ ብማንም ኮ ክትኮርዕ ዘይግባእኪ ብሃብታም ሰብኣይ ዶ ብፅቡቕ ቦይፍሬንድ ዶ ገለመለ ዋይ ኣምላኽ ተኮርዕ ህበይ ሂብክ ከሎ ዋይ ሮበርት ሙጋቤ እኳ ዘይብሎ ይብሉን። ሓደ እዋን ከዓ ጥንስቲ በዓልቲ ቤትካ ሒዝካ ክትዛወር ከለኻ ኣብ መንገዲ ዋው ፅቡቕ እንኳዕ ሓኮሰክም ኢሎም ነቲ ከብዲ ናይ ሰቤትካ ጥብጥብ ኣብልዎ ሕራይ ግር እንኳ ምግባሮም ሕማቕ ኣይኮነ ግን በይኑ ይኮነ ተነፊሑ ነቲ ነፋሒ ከዓ ኣብቲ ጎኑ ፅቡቕ ስራሕ ኢሎም ሕዝ እንተበልዎሲ እንታይ ከይኮኑ እዮም በል ኣነ ዝገርመኒ እኮ ናይ ገሊአን ደቂ ኣንስትዮ እዩ ከምዛ ምቁርጣጥ እዝኒ ምቕንጣው ገለ ኩላ ተፃዊረን ጥርቅም ከምዘይበላሲ ወሪድና ንሕና እታ እግዚኣብሄር ዝሃበና ንብረት ሰተት ኣቢልና ከነእቱ ከለና ዘርእዮኦ ወጨጨጭ ከም ናይ ሓንቲ ትመውዝ ዘላ ጤል ግን ካበይ መፂኡ ግርም ይዝብለኒ ይብል ሮበርት ሙጋቤ።
بقى كفت تخنكي كفت مخانكي آمينكي كتقبلي إزلكي فرحي وخي نجركي يمان تقام جرو زجرر دلنبر حق زرباه نجركي ودي وشت أو تبقى دوا قال مله هو راجي جيرو كوي عينو سي مرأي راجي نمشت أو تبقى جيرو كم زي كيد كنجرك دلي خيلو نوالد مكر حد وانكا عوت كم تنسيو مسترأي كل سبب حقوسكا بلكا نعو خندير هيت كالو جن إزجهر رايز فلت أنت إزي هو أنتايو خمزي بلعت ود تبعتي هم بقى بزي مخناسي أمس أبيلوس تنكر ترر دبل ها حدا وان أم بسان سبن قف تراخو شعت بسا قوي لمستأمتو تسوأي كأم هدم خمزي بلو مسفلت تفاتوت شعو عين عميتو وأملخي إلو ندحنتو هتصلي جمارتي سب دحار تقليو دحر خندي عينو قبيلو ترأيس اتنبسا خالك كعخوم جيرو ختصلي تانيوا شعت سب سنبيلو أنت كريستيان دي خايلوا اتنبسا خا أنت عشا دي خا كي تسألنا خمي جيرنا هنبلع بلو يبهال أنت زمرقا بيت انتهي قبرنا عندها ساعة عمو مقنا كي أخلومسي إندا جناها حنت نجرك أب جابان نسالسة معلت من قد مريت مستخلصته جينا إلكتريكالو زمرقا بيت ناتناجن كسر رخبلوسي إلكتريك ندا بنتشلنا أبني بروفايل سئلو ألخي مالتكو تفقير كمالت هيكونه تتقرات إركو نجرك حنت نجر نايدو الدع نهم ما مقتلي اتفلت سئلهم وقالوا هي نسخرامات نأدفرتايز تقملهم تكال رئي فلتني عاخمي توم شيء الكلاو مسته انتي بعمويلكم تحفروا ديهم ودي تبعتاي سلامتاي ديو نجنزب زأمن زيادة قوال نستيتي مهناتو جنزب قد كعيتو كرخبو خيلي اتا قوال نستيت قل ولا نتي بعلا زي كعاتو قد كويا مقرب تخلو كاب قوصلي زتسرح خدان لبيسكا مستيالاي تمحازو حانت تيل كان تطفيا اب صحلي غوربيتكا أفنجها الأخ مرعو كنسخة تمحارو تأمت بلا كانت اللعينها نسبيتها يونيفورم جزء اللامبر قال عدخا زي كونت مالتك قال أحاجر حانت قال تسع انت لها صبو غيرك سعمانبر مخنياتو نمولو أحاجر كنت نقرالك تخيله مالت كلي نمولو أحاجر غيرك سعم أتحوي نقول نستيت كتود لك أنت كساتبل كنقرك نقبلت I love you تبلا I love you too تبلك I miss you I miss you too I love you so much I love you more and more then tell her that I'm sending $100 on your mobile and you will see you really have to see if she can say I'm sending you more ማለት ናይ بحق ከተወድእ ኣለካ ክሳብ እቲ ኣፍቅረኪ ምስ በልካያ ኣነ ከማን ዝያዳ ኣፍቅረካ ናፊቐክ እምበር እዊ ናተይ ይገድድ ኣነ ማራ ናፊቐካ ደለኹ ኣነ ብጣዕሚ ክትርድእ እዮ ካብ ትኽእሊ ንላዕሊ እየ ዘፍቅረኪ በላሞ እዊ ኣነ ከማን ዝያዳ እየ ዘፍቅረካ ምስ በለት ሽዑ በሊ ኣብ ሞባይልኪ $100 ይሰድድ ኣለኹ ምስ በልካያ ክትርኢኻ ሽዑ ኣነ ከማን ዝያዳ ሰደልካ ኣለኹ ክሳብ ትብል ከተወድእ ኣለካ
أها كمي رخبنا خبرات حوات تسفاي قبر بزن كنت علالاتن سحاقاتن ناي روبرت مقابي سنبتنا أفتات حبيلنا يو خنكون بزتارفة حيالة طعم علالاتن وزاتاتن اللو روبرت مقابي نفسي محار እናበልኩ ናይ መጨረሻ ካብ ድምስጣኒ ተረጋብ ዘረባታቱ ገይረ ክፍለየኩም እየ እንተ ደኣ ዝኾነ ሓበሬታ ርእይቶ ላይክ ሳብስክራይብ ገለመለ ገለ ተጌርኩም ከዓ ዋ ተሓጒሰማዊት ምስ ጫማይ ሓድር ጠፊእኩም ዳሕላላት እስከበሉ ቺርስ ቅድሚኡ ግን ኣሃ ታመዛዘሚተይ እዋ እዚ ኣምላኽሲ እንተ ደኣ እቲ መደቡስ ቅድሚ መርዓ ፆታዊ ርክብ ዘይምግባር እንተኾይኑ ነይሩ መደቡ እዋ እቲ ንብረትናስ ኣብ መዓልቲ መርዓና ክረክበና ነይሩዎ እምበር እያ ትብል እዋ በሉ በዚኣ መደበይ ክዛዝም ሰናይ መዓልቲ